ሰላምታና ተቐበሉ ክቡራት ተኸታተልትና። ኣቐዲምና ንምክትታልኩም ብኣኽብሮት እናዓደምና እምበኣር ንሎሚ ናብ ዘዳለናዮ ትሕዝቶ ዜና ስፖርት ከነስግረኩም። ናይ ሕልሚ ጋንታ ባሎን ዲኦር ዘቖሙ ብሉጻት ተጻወትቲ ተመሪጾም። ማሕበር ኩዕሶ እግሪ ፈረንሳ ናይ ሕልሚ ጋንታ ባሎን ዲኦር ዘቖሙ ናይ ወትሮ 11 ብሉጻት ተጻወትቲ ዓለምና ንምምራጽ ብመንገዲ መርበብ ሓበሬታ ድሕሪ ዘበገሶ ናይ ምምራጽ መስርሕ ካብ 170 ሃገራት ዝተወከሉ ጋዜጠኛታት ስፖርት ብኦንላይን ድምጾም ክህቡ ጸኒሖም። በዚ መሰረት ድማ ሩስያዊ ሌቭ ያሽን፣ ጀርመናውያን ፍራንስ ቤከንበወርን ሎዘር ማቴዎስን፣ ኢጣልያዊ ፓብሎ ማልዲኒ፣ ስጳኛዊ ዛቪ ሄርናንደዝ፣ ብራዚላውያን ካፉ፣ ፔለን ሮናልዶ ናዛሪዮን፣ ኣርጀንቲናውያን ማራዶናን ሜስን ከምኡ ድማ ፖርቱጋላዊ ክርስቲያኖ ሮናልዶ ነታ ናይ ሕልሚ ጋንታ ባሎን ዲኦር ዘቑሙ ዝበለጹ ተጻወትቲ ተባሂሎም ተመሪጾም ኣለዉ። ኣሰላልፋ ናይዞም ተመሪጾም ዘለዉ ተጻወትቲ ኣብታ ናይ ሕልሚ ጋንታ ባሎን ዲኦር ድማ ከም ዝስዕብ ይመስል። ሌቭ ያሽን ሓላው ልዳት፣ ፍራንስ ቤከንበወር፣ ፓውሎ ማልዲንን ካፉን ተኸላኸልቲ፣ ዲያጎ ማራዶና፣ ፔሌ፣ ዛቪ ሄርናንደዝን ሎዘር ማቴዎስን ኣከፋፈልቲ፣ ሊዮኔል ሜሲ፣ ክርስቲያኖ ሮናልዶን ሮናልዶ ናዛሪዮን ድማ ኣጥቃዕቲ ኮይኖም ተመዲቦም ኣለዉ። ኣብዛ ናይ ሕልሚ ጋንታ ሓላው ልዳት ኮይኑ ብቐዳምነት ተመሪጹ ዘሎ ሩስያዊ ሌቭ ያሽን ካብ 1954 ክሳብ 1970 ንሃገሩ ሶቭየት ሕብረት ወኪሉ ኣብ 74 ኣህጉራዊ ግጥማት ዝተሳተፈ ወናኒ ድንቂ ብቕዓት ዝኾነ ተጻዋታይ እዩ። ንሱ ኣብ 1963 ንሽልማት ባሎን ዲኦር ክዕወተሉ ብምኽኣሉ ኣብ ታሪኽ ኩዕሶ እግሪ ነቲ ክቡር ሽልማት ዝዓተረ እንኮ ሓላው ልዳት ኮይኑ ይቕጽል ኣሎ። ማሕበር ኩዕሶ እግሪ ፈረንሳ ኣብዚ ዓመት እዚ ንብሉጽ ተጻዋታይ ክወሃብ ዝግብኦ ዝነበረ ሽልማት ባሎን ዲኦር ብሰንኪ ለብዒ ኮሮና ቫይረስ ድሕሪ ምስራዚኡ ናይ ሕልሚ ጋንታ ባሎን ዲኦር ዝመርጽ ዘሎ። እቲ ማሕበር ኣብ ርእሲ እዛ ኣቑምዋ ዘሎ ናይ ሕልሚ ጋንታ ባሎን ዲኦር ኣብ ካልኣይን ሳልሳይን ደረጃ ዝስርዓ ካልኦት ክልተ ክለባት እውን ኣቑሙ ኣሎ። በዚ መሰረት ኣብታ ካልኣይቲ ጋንታ ተመሪጾም ዘለዉ ተጻወቲ ጂያንሉጂ ቡፎን፣ ካርሎስ ኣልቤርቶ፣ ፍራንኮ ባሬሲ፣ ሮቤርቶ ካርሎስ፣ ዚነዲን ዚዳን፣ ኣልፍሬዶ ዲ ስቴፋኖ፣ ፍራንክ ራካርድ፣ ኣንድሬ ፒርሎ፣ ሮናልዲኒዮ፣ ጆዋን ክሩፍ ከምኡ ድማ ጋሪንቻን ክኾኑ እንከለዉ ኣብታ ሳልሰይቲ ጋንታ ድማ ማኑዌል ኑዌር፣ ፊሊፕ ላሃም፣ ሰርጂዮ ራሞስ፣ ፖል ብሬትነር፣ ዲዲ ጆሃን ኒስከንስ፣ ኣንድሬ ኢኒስታ፣ ሚኬል ፕላቲኒ፣ ቴሪ ኦንሪ፣ ቫን ቤስተንን ጆርጅ ቤስትን ተመሪጾም ኣለዉ። ፖል ፖግባ ካብ ማንቸስተር ዩናይትድ ክፋኖ ከም ዘይክእል ወኪሉ ሓቢሩ። ኮኸብ ኣጥቃዓይ ማንቸስተር ዩናይትድ ፖል ፖግባ ብሰንኪ ዘንጸባረቖ ዘሎ ትሑት ብቕዓት ካብታ ክለብ ክሰናበት እዩ እናተባህለ ኣብ ዝግለጸሉ ዘሎ እዋን ወኪሉ ሚኖ ራዮላ ግና እቲ ወሓለ ኣጥቃዓይ ካብታ ክለብ ከም ዘይሰናበት ኣብ ዘውጽኦ ሓድሽ መግለጺ ኣፍሊጡ። ብመሰረት ሚኖ ራዮላ ዘውጽኦ ሓድሽ መግለጺ ፖል ፖግባ ካብ ዝቕጽል ወርሒ ጀሚሩ ኣብ ሜዳ ኦልድ ትራፎርድ ዝጸንሓሉ ግዜ ኣብቂዑ እዩ ዝብል ዘረባ ሓቅነት ዝጎደሎ ከም ዝኾነ ኣነጺሩ ኣሎ። ኣባል ሃገራዊት ጋንታ ፈረንሳ ዝኾነ ፖግባ ንማንቸስተር ዩናይትድ ዘለዎ ተወፋይነት ልዑል ከም ዘሎ ዝሓለፈ ቀዳመ ሰንበት እኳ ተተሓበረ፣ ኣብታ ክለብ ናይ ምጽናሕ ድሌቱ ግና ብንጹር ኣይሓበረን ኣሎ። ዝሓለፈ ሰሙን ኣብ ድሮቲ ማንቸስተር ዩናይትድ ኣብ ግጥም ሻምፒዮንስ ሊግ ብጀርመናዊት ክለብ ኣርቢ ላይፕዚግ 3 ብ2 ዝተሰዓረትሉ ግዜ ራዮላ ፖግባ ካብ ማንቸስተር ዩናይትድ ዝፋነወሉ ግዜ ከም ዝኣኸለ ብምዝራቡ ኣብ ብዙሓት ፍርሒ ዘሪኡ እዩ። ካብኡ ጀሚሩ ድማ ፖግባ ካብ ማንቸስተር ዩናይትድ ክወጽእ እዩ ዝብል ዘረባታት ብዝለዓለ ክናፈስ ከም ዝጸንሐ ይግለጽ። ኣብ ከቢድ መዋጥር ዘላ ማንቸስተር ዩናይትድ ነቲ ኣብ 2016 ዓለማዊ ክብረ ወሰን ብዝሰበረ 89 ሚልዮን ፓውንድ ካብ ጁቬንቱስ ዝዓደገቶ ፈረንሳዊ ፖግባ ክትሕዞ ድያ ዋላስ ሓደገኛ ስጉምቲ ወሲዳ ኣብ ዕዳጋ ኣውሪዳ ክትከስሮ እያ ኣብ ማንታ ሓሳብ ከም ዘላ እዩ ዝግለጽ። ኣብ ሜዳ ኦልድ ትራፎርድ ዘጽንሖ ውዕል ኣብ ጥሪ 2022 ዘብቅዕ ፖግባ ብሰንኪ ብኣሰልጠንቱን ሓለፍቱን ዘጋጥሞ ዘሎ ዕንቅፋታትን ካልእን ኣብታ ልዑል ብቕዓቱ ከንጸባርቐላ ዝተመነያ ማንቸስተር ዩናይትድ ዕዉት ከም ዘየለ እዩ ዝጥቀስ። ሓለፍቱን ኣሰልጠንቱን ግና እቲ ተጻዋታይ ጠንቁ ብዘይተፈልጠ ብቕዓቱ ኣንቆልቂሉ ከም ዘሎ እዮም ዝገልጹ። ልዕሊ ሜትሮን 90 ዝዕቀን ሓለንጋይ ቁመት ዝውንን ወዲ 27 ዓመት ጸሊም ፈረንሳዊ ፖል ፖግባ ብዘይካ ኣብ መስመር መጥቃዕቲ ኣብ ምክፍፋልን ምክልኻልን እውን ልዑል ብቕዓት ከም ዘለዎ እዩ ዝግለጽ። ኣብ መወዳእታ ወኪል ፖግባ ሚኖ ራዮላ ኣብ ወርሒ ጥሪ ኣብ ዝኽፈት ምስግጋር ተጻወትቲ ገዚፍ ባጀት ሰሊዐን ንፖግባ ክዕድጋ ዝኽእላ ክለባት ክንርኢ ቀሊል ኮይኑ ኣይስምዓንን። ምኽንያቱ ዋጋ እቲ ኮኸብ ተጻዋታይ ቀሊል ስለ ዘይኮነ። ዝመጽእ ሓጋይ ናይ 2021 ኣብ ዝኽፈት መስርሕ ምስግጋር ተጻወትቲ እንታይ ክኸውን እዩ ግና ቀስ ኢልና ሓቢርና ንሪኦ ክኸውን እዩ ክብል እዩ ፖግባ ኣብ ወርሒ ጥሪ ካብ ማንቸስተር ዩናይትድ ከም ዘይወጽእ ሓቢሩ። ባርሴሎና ንፒኤስጂ ብሻቕሎት ትጽበያ። ናብ ዝቕጽል ዙር ሻምፒዮንስ ሊግ ኤውሮጳ ሓሊፈን ዘለዋ 16 ጋንታታት ኤውሮጳ ዝቕጽል ጸወተአን ንምክያድ ብዕጫ ተደላዲለን ኣለዋ። በዚ መሰረት ሓደ ካብቲ ናይ ሞት ግጥም ተባሂሉ ልዑል ኣቓልቦ ክስሕብ ትጽቢት ተገይሩሉ ዘሎ ግጥም ኣብ መንጎ ባርሴሎናን ፒኤስጂን ዝካየድ ጸወታ እዩ። እዘን ክልተ ዓርሞሽሽ ክለባት ዝመጽእ 16 ለካቲት ኣብ ሜዳ ካምፕ ኑ ክራኸባ እየን። ናይ ካልኣይ እግሪ ጸወተአን ድማ ዝመጽእ 10 ሚያዝያ ከሰላስላ መደብ ተሰሪዕለን ኣሎ። ክልቲአን ክለባት ቅድሚ 3 ዓመት ኣብ ሻምፒዮንስ ሊግ ኣብ ተመሳሳሊ ዙር ተራኺበን ነይረን እየን። ኣብቲ ኣብ ሜዳ ፓርክ ደ ፕሪንሰስ ዘካየድኦ ናይ ቀዳማይ እግሪ ጸወታ ፒኤስጂ 4-0 ንባርሴሎና ክድህካ እንከላ፣ ኣብቲ ኣብ ሜዳ ካምፕ ኑ ዝተኻየደ ካልኣይ እግሪ ጸወታ ድማ ባርሴሎና ንፒኤስጂ 6-1 ብምዕናው ሕነኣ ፈድያ ነይራ። ኣሰልጣኒ ባርሴሎና ሆላንዳዊ ኮማን ኣርባዕተ ካብ ተጻወትቱ መጉዳእቲ ኣጋጢሞም ካብ ጸወታ ወጻእ ኮይኖም ብምህላዎም ነቲ ምስ ፒኤስጂ ዝጽበዮ ዘሎ ወሳኒ ግጥም ብስግኣት እዩ ዝጥምቶ ዘሎ። ኮማን እቶም ኣብ መጉዳእቲ ዝርከቡ ወሰንቲ ተጻወትቱ ኣብቲ ግጥም ከርክቡ ዝኽእሉ ምዃኖምን ዘይምዃኖምን ኣይተፈለጠን ኣሎ። እቶም ኣብ መጉዳእቲ ዝርከቡ ተጻወትቲ ባርሴሎና ኦስማን ደምበለ፣ ሴርጂዮ ሮቤርቶ፣ ኣንሱ ፋትን ጀራርድ ፒኮን ኮይኖም ናይ ፋትን ፒኮን መጉዳእቲ ኣዝዩ ከቢድ ብምዃኑ ኣብቲ ጸወታ ናይ ምርካብ ተኽእሎኦም ብዘይመጠን ጸቢብ ምዃኑ እዩ ዝሕበር ዘሎ። ደምበለን ሮቤርቶን ግን ኣብዚ ዝቕጽል ሒደት ሰሙናት ክሓውዩ ተስፋ ኣለዎም። እዚ ይኹን እምበር ሮናልድ ኮማን ኣብቲ ናይ ቀዳማይ እግሪ ጸወታ ንኸርክብሉ ኣብ ተስፋ እዩ ዝርከብ። ፒኤስጂ እውን ዝሓለፈ ሰንበት ምስ ሊዮን ኣብ ዘካየደቶ ግጥም ሊግ ፈረንሳ ኮኸብ ኣጥቃዓያ ዝኾነ ብራዚላዊ ኔይማር ብዘጋጠሞ መጉዳእቲ ካብ ሜዳ ተጸይሩ ክወጽእ ተራእዩ። እቲ ኣብ ዓንካር ዓንካሪትኡ ዘጋጠሞ ከቢድ መጉዳእቲ ንኽንደይ ዝኣክል ግዜ ካብ ጸወታ ከርሕቆ ምዃኑ ዛጊት ዝተዋሃበ ዝኾነ ወግዓዊ ሓበሬታ የለን። ስለ ዝኾነ ኔይማር ኣብቲ ኣንጻር ባርሴሎና ዝካየድ ጥምጥም ናይ ምስላፍ ተኽእሎኡ ኣብ ምልክት ሕቶ ኣትዩ ብምህላው ፒኤስጂ ክትሻቐል ጀሚራ ኣላ። በዚ ኮይኑ በቲ ግን ብሚልዮናት ዝግመቱ ደገፍቲ ናይ ክልቲአን ክለባት ብፍላይ ነቶም ኣብ ሓደ እዋን ደቂ ጋንታ ዝነበሩ ሊዮኔል ሜሲን ኔይማርን ዝህልዎም ቅልስ ንምዕዛብ ኣመና እዮም ተሃንጥዮም ዘለዉ። ብዘይካዚ ኣብ መንጎ ባርሴሎናን ፒኤስጂን ዝካየድ ግጥም ድማ እንግሊዛዊት ቸልሲን እስጳኛዊት ኣትለቲኮ ማድሪድን ዘካየድኦ ጸወታ እውን ልዑል ኣቓልቦ ረኺቡ ኣሎ። ሮናልዶ ካብ ግጥም ኩዕሶ እግሪ ግጥም መኸተ ጉስጢ ምዕዛብ ከም ዘቐድም ተዛሪቡ። ፖርቱጋላዊ ኮኸብ ኣጥቃዓይ ዓለምና ክርስቲያኖ ሮናልዶ ምስ ሓንቲ መደበር ቴሌቪዥን ኣብ ዘካየዶ ቃለ መሕትት ኣብ ዓውዲ ስፖርት እንታይ ከም ዝፈቱን ከም ዘቐድምን ገሊጹ ኣሎ። እዚ ወዲ 35 ዓመት ወሓለ ኣጥቃዓይ ክለብ ጁቬንቱስ ኣብ መግለጺኡ ካብ ግጥም ኩዕሶ እግሪ ክዕዘብ ቅልስን ህልኽን ዘለዎ ዓይነት ስፖርት ክዕዘብ ከም ዝመርጽ ሓቢሩ ኣሎ። እቲ ሙሉእ ኣካላዊ ብቕዓት ዝውንን ኣጥቃዓይ ኣስዒቡ ኣካላቱ ዝሃንጸሉ ንጥፈታት መኸተ ጉስጢ እውን ከም ዘዘውትር ብምሕባር ብፍላይ ግጥም መኸተ ጉስጢ ምዕዛብ ብቐዳምነት ዝሰርዖ ዓይነት ስፖርት ምዃኑ ኣፍሊጡ። እዚ ናይ ቅድም ኣባል እስጳኛዊት ክለብ ሪያል ማድሪድ ዝነበረ ተጻዋታይ ብዘይካዚ ኣብቲ ተመዓደውቲ ዓለማት ብዝብል ኣርእስቲ ብመንገዲ መደበር ቴሌቪዥን ስፖርት ዲኤዝኤን ዝተመሓላለፈ ሰነዳዊ ፊልም እውን ድሌቱ እንታይ ምዃኑ ክገልጽ እዩ ዝረአ። ኣብታ ሰነዳዊት ፊልም ሮናልዶ ምስ ክኢላ መኸተ ጉስጢ ጄናዲ ግሎቪኪን እናተጻወቱ እንከለዉ እዩ ዝረአ። ኣብቲ ዝተፈነወ ሰነዳዊ ፊልም ድማ ሮናልዶ ኩዕሶ እግሪ ክጻወት ድሌተይ እዩ፣ እንተኾነ ግና ኣብ ቴሌቪዥን ካልእ ዓይነት ስፖርት ክዕዘብ እየ ዝፈቱ፣ ብፍላይ ድማ መኸተ ጉስጢ ወይ ብቅልስ ኤውሮጳ ዝጽዋዕ ዓይነት ጉስጢ ክብል ይገልጽ። ሮናልዶ ወሲኹ ኣብ ማንቸስተር ዩናይትድ እንከለኹ ሓደ ኣሰልጣኒ ምሳይ ኣብ መኸተ ጉስጢ ኣትዩ ነይሩ። ካብ ሽዑ ንደሓር ድማ መኸተ ጉስጢ ምልምማድ ኣብ ኩዕሶ እግሪ ኣገዳሲ ምዃኑ ክግንዘብ ክኢለ። ምኽንያቱ መኸተ ጉስጢ ንህዋሳትካ ዘብልሕን መሊስካ ክትምሃር ዝገብርን ፍቱው ዓይነት ስፖርት ስለ ዝኾነ ኢሉ። ኣብታ ሰነዳዊት ፊልም ሮናልዶ ብኸመይ ፕሮፌሽናል ተጻዋታይ ኩዕሶ እግሪ ናብ ናይ ምዃን ደረጃ ክምዕብል ከም ዝኸኣለ ብቐደም ተኸተል ካብ ግዜ ንእስነቱ ጀሚሩ ተዘንቲዩ ኣሎ። ኣብታ ፊልም ድማ ሮናልዶ ንታሪኹን ንእስነቱን ብኸምዚ ዝስዕብ ይገልጾ። ኣነ ኣብ ደሴት ማዴርያ ናይ ፖርቱጋል እየ ተወሊደ። ወዲ 11 ዓመት ምስ ኮንኩ ድማ ኩነታተይ ዝተዓዘበ ኣብ ስፖርት ዝነጥፍ ትካል ስፖርቲንግ ሲፒ ናብ ወለደይ ብምኻድ ንወድኹም ንደልዮ ኢና ክብል ኣብ ልዕለይ ተገዳስነት ከም ዘለዎ ገሊጹሎም። ወለደይ ድማ ነቲ ጠለብ ተቐቢሎሞ። እንተኾነ ንእሽተይ ስለ ዝነበርኩ ንወለደይ ገዲፈ ካብታ ዝዓበኹላ ደሴት ናብታ ዝዓበየት ከተማ ሊዝበን ክኸይድ ኣብ ህይወት እቲ ዝበርትዐ ነይሩ። እታ ዝኸበደት ህሞት እውን ወለደይ ገዲፈ ንሊዝበን ምስ ከድኩ እያ ኣጋጢማትኒ። እቲ ዘሕዝን ድማ ኣነ ናብ ሊዝበን ምስ ከድኩ ድሕሪ 9 ዓመት ኣቦይ ኣብ 2005 ብሞት ካብዛ ዓለም ተፈልዩኒ። ሽዑ ምስ ማንቸስተር ዩናይትድ ናይ መንእሰያት ጸወታ ካብ ዝጅምር 2 ዓመት ኣቑጺረ ወዲ 20 ዓመት እየ ነይረ። ኣቦይ ብምኽሳረይ ከኣ ክገልጾ ዘይክእል ሓዘን ተሰሚዕኒ ክብል ሞት ኣቦኡ ተዘኪርዎ ክነብዕ እዩ ዝረአ ሮናልዶ ኣብታ ሰነዳዊት ፊልም። ንሱ ኣስዒቡ፣ ስምዒትካ ትገልጽ ሰብ ክትከውን ብወገነይ ዝድግፎ ሓቂ እዩ። ኣነ ድማ መን እየ፣ ካበይ ከ መጺአ ኣይሓብእን እየ። ሰባት ስምዒትካ ከይሓባእካ ክትገልጽን ክትነብዕን እንከለኻ፣ ኣጆኻ ኣይትንባዕ እዮም ዝብሉኻ። ግና ስምዒትካ ምግላጽ ጽቡቕ እዩ። ኣነ ኸኣ ነቦይ ኣዝየ ስለ ዝፈትዎ እየ ምስ ዝዝክሮ ዝነብዕ። ኩላትና ደቂ ሰብ ድማ ስምዒትን ድንጋጸን ስለ ዘለና ብዘይ ሕብእብእ ክንገልጾ እዩ ዘለና ክብል እቲ ሓሙሽተ ግዜ ሽልማት ባሎን ዲኦር ዝዓተረ ሮናልዶ ኣብታ ንታሪኽ ህይወቱን ንእስነቱን ዘዘንተወላ ሰነዳዊት ፊልም ዝገልጽ። ኣብ መወዳእታ ሮናልዶ፣ ኣነ እቲ ዝበለጸ ተጻዋታይ ናይ ዓለም መታን ክኸውን ዝከኣለኒ መስዋእትን ጻዕርን ከፊለ እየ፣ ተዓዊተ ድማ። እዚ ግን ጽቡቕ እኳ እንተኾነ፣ እቲ ዝበለጸ ግና ኣነ ኣብ ዓለም እቲ ሕያዋይን ኣብነታውን ሰብ ክኸውን እየ ዝደሊ ክብል ሓቢሩ። ሪካርዶ ሪኮ ክሳዕ ናይ መወዳእታ ህይወቱ ኣብ ኮረሻ ብሽክለታ ከይውጣሕ ተኣጊዱ። ህቡብ ኢጣልያዊ ተቐዳዳማይ ብሽክለታ ሪካርዶ ሪኮ ሓይሊ ዝህብ ባእታ ክጥቀም ምጽንሑ ብመርመራ ድሕሪ ምርግጋጹ፣ ህይወቱ ምሉእ ኣብ ዝኾነ ውድድር ብሽክለታ ከይሳተፍ ከም ዝተኣገደ ኣብ ኢጣልያ ኣብ እትሕተም ጋዜጣ ኮሬሬ ዴላ ሴራ ተሓቢሩ። እዚ ወዲ 37 ዓመት ተቐዳዳማይ ኣብ 2011 ብዝፈጸሞ ተመሳሳሊ ገበን እውን ን12 ዓመታት ኣብ ኮረሻ ብሽክለታ ከይውጣሕ ተኣጊዱ ጸኒሑ እዩ። ንሱ ኣብ 2011 ሓይሊ ዝህብ መድሃኒት ዝተሓወሶ ደም ብመልክዕ ኢንፊዥን ባዕሉ ክወስድ ድሕሪ ምፍታኑ እዩ ብጽኑዕ ሓሚሙ ናብ ሆስፒታል ኣትዩ። ጠንቂ ጥዕናዊ ጸገሙ ንምፍላጥ ኣብቲ ሆስፒታል ብሓካይም መርመራ ምስ ተኻየደሉ ድማ እቲ ጉድ ክፍለጥ ተኻኢሉ። ሰብ መዚ ጸረ ዶፒንግ ኢጣልያ ካብ ዝተበጊሶም ኣብ 2015 ኣብ ልዕሊ ሪካርዶ ድሕሪ ዘካየድዎ ደቂቕ መርመራ ድማ እቲ ተቐዳዳማይ ኣብ ሓያለ መድረኻት ውድድር ዝረኽቦም ዝነበረ ዓወታት ብሓገዝ ሓይሊ ዝህቡ መድሃኒታት ይጎናጸፎም ከም ዝነበረ ክረጋገጹ ስለ ዝኸኣሉ ንምሉእ ዕድሚኡ ካብ ዝኾነ ውድድር ብሽክለታ ክርሕቕ በይኖምሉ ኣለዉ። ምስ ሆላንዳዊት ጋንታ ቫካንሶሌይል ተጠርኒፉ ዝቀዳደም ዝነበረ ሪካርዶ ኣብ ውድድር ጂሮ ዲ ኢጣልያ 2008 ኣብ ሰለስተ መድረኻት ከም ዝተዓወተን ብሓፈሻዊ ውጽኢት ካልኣይ ደረጃ ሒዙ ውድድሩ ከም ዝዛዘመን ይዝከር። ሪካርዶ ኣብ 2008 ኣብ ውድድር ቱር ዲ ፍራንስ ኣብ ዝሳተፈሉ ዝነበረ እዋን ሴራ ዝበሃል ሓይሊ ዝህብ መድሃኒት ክወስድ ኢድ ብኢድ ድሕሪ ምትሓዙ ንኽልተ ዓመት ኣብ ኣህጉራዊ ውድድር ከይሳተፍ ተኣጊዱ ምንባሩ እውን ዝርሳዕ ኣይኮነን። ኣብ ውድድር ብሽክለታ ዝና ዘለዎም ዓበይቲ ተቐዳደምቲ ሓይሊ ዝህብ መድሃኒት ክወስዱ ምርኣይ ልሙድ ከም ዝኾነ እዩ ዝግለጽ። ርሑቕ ከይከድና ንቱር ዲ ፍራንስ ሸውዓተ ግዜ ዝተዓወተሉ ህቡብ ኣሜሪካዊ ተቐዳዳማይ ላንስ ኣርምስትሮንግ ነቲ ውድድራት ብሓገዝ ሓይሊ ዝህብ መድሃኒት ይዕወተሉ ከም ዝነበረ ኣብ 2013 ተኣሚኑሉ እዩ። ክሳብ ሕጂ ንምሉእ ህይወቶም ኣብ ኮረሻ ብሽክለታ ከይውጥሑ ተኣጊዶም ካብ ዘለዉ ሒደትን ዓበይትን ተጻወትቲ ድማ ላንስ ኣርምስትሮንግን ሪካርዶ ሪኮን ብቐዳምነት ይስርዑ። ንዜናታት ስፖርት ኣብ ምክትታል ዝጸናሕኩም ክቡራት ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግን። ሰሰናዩ።